ጽናዕ። ክብሪ ንኣምላኽ ይኹን። ናብቲ ትምህርትና ክንከይድ ኢና። ግብሪ ሃዋርያት 8ይ ምዕራፍ ካብ ጥቕሲ 10 ጀሚረ ስጋዕ ጥቕሲ 23 ኣቢለ ከንብቦ እየ። ድሕሪኡ ኣብቲ በጺሕናዮ ዘለና ክፍሊ ኣብኡ ክንከይድ ኢና። እስጢፋኖስ፣ I mean፣ ፊልጶስ ወንጌላዊ ሰማርያ ከይዱ ወንጌል ምስ ሰበኸ ትእምርትን ተኣምራትን ኮይኑ፣ ሰባት ከኣ ዳርጋ ብምልእታ እታ ከተማ ናብ ጎይታ ልባ ከም ዝመለሰት ኢና ንርኢ። ኣብኡ ግና ዝተኸስተ ነገር ኣብ ጥቕሲ 10 ጀሚረ ከንብቦ እየ። ካብ ንእሽቶኦም ክሳዕ ዓቢኦም ኩላቶም እቲ ዓቢ ዝበሃል ሓይሊ ኣምላኽ እዚ እዩ እናበሉ ጽን ይብልዎ ነበሩ። መን እዩ እዚ? ስምዖን መን? ስምዖን ጠንቋሊ። ሓያሎ ዘመን ብጥንቁልናኡ ስለ ዘስተንከሮም ድማ ጽን ይብልዎ ነበሩ። ፊልጶስ ግና ብዛዕባ መንግስቲ ኣምላኽን ብዛዕባ ስም የሱስ ክርስቶስን ኣበሲርዎም ምስ ኣመንዎ፣ ሰብኡትን ኣንስትን ተጠምቁ። ስምዖን ባዕሉ እኳ ድማ ኣመነ፣ ምስ ተጠምቀ ኸኣ ናብ ፊልጶስ ለገበ። ትእምርትን ዓበይቲ ሓይልታትን ክገብር ምስ ረኣየ እውን ተገረመ። እቶም ኣብ የሩሳሌም ዘለዉ ሃዋርያት ከኣ ሰማርያ ቃል ኣምላኽ ከም እተቐበለት ሰምዑ። ንጴጥሮስን ንዮሃንስን ሰደዱሎም። ብስም ጎይታና የሱስ ጥራይ ደኣ ተጠሚቖም ነበሩ እምበር፣ መንፈስ ቅዱስ ገና ኣብ ሓደ ካባታቶም እኳ ኣይወረደን ነበረ እሞ፣ ጴጥሮስን ዮሃንስን ወሪዶም መንፈስ ቅዱስ ምእንቲ ክቕበሉ ጸለዩሎም። ሽዑ ኣእዳዎም ኣንበሩሎም እሞ መንፈስ ቅዱስ ተቐበሉ። ስምዖን ከኣ መንፈስ ቅዱስ በቲ ምንባር ኣእዳው ሃዋርያት ከም እተዋህበ ምስ ረኣየ፣ እቲ ኢደይ ዘንብረሉ መንፈስ ቅዱስ ምእንቲ ክቕበልሲ፣ ንኣይ ከኣ እዚ ስልጣን እዚ ሃቡኒ ኢሉ ገንዘብ ኣውጽኣሎም። ጴጥሮስ ግና ነቲ ህያብ ኣምላኽ ብገንዘብ ክትገዝኦ ስለ ዝሓሰብካ፣ ወርቅኻ ምሳኻ ይጥፋእ። ልብኻ ኣብ ቅድሚ ኣምላኽ ቅኑዕ ስለ ዘይኮነ ኸኣ፣ ኣብዚ ነገርዚ ክፍሊ ወይ ግደ የብልካን። እምበኣርሲ ካብዚ ክፍኣትካ እዚ ተነሳሕ። ምናልባሽ ሓሳብ ልብኻ እንተሓደገልካ፣ ንእግዚኣብሔር ለምኖ። ኣብ መሪር መርዝን ኣብ ማእሰርቲ ግፍዕን ምህላውካ ርእየካ ኣለኹ በሎ። ስምዖን ከኣ፣ ካብዚ ዝበልኩሞ ሓደ እኳ ከይበጽሓንስ ንእግዚኣብሔር ለምኑለይ ኢሉ መለሰ ይብለና። ክብሪ ንኣምላኽ ይኹን። ኣብዚ ክፍሊ እዚ ምስ በጽሓና ንሪኦ ዘለና እንታይ እዩ? እተድሕን እምነትን ዘይተድሕን እምነትን ኣላ ኢልና ኢና ንርኢ ዘለና። እታ ዘይተድሕን እምነት ኣብ ስምዖን ጠንቋሊ ዝረኣናያ፣ ኣብቲ መጀመርያ ክነግረና ከሎ ወንጌል መንግስቲ ኣምላኽን ተኣምራትን ምስ ረኣየ፣ ምስቶም ዝኣምኑ ከም ዝኣመነ፣ ምስ ኣመነ ኸኣ ምስቶም ዝጥመቑ እንታይ ከም ዝኾነ፣ ከም ተጠመቐ፣ ቀጺሉ ኸኣ ምስ ፊልጶስ ከኣ እንታይ ከም ዝኾነ፣ ከም ዝለገበ፣ ሰዓቢ ናይ ፊልጶስ ከም ዝኾነ ይነግረና እሞ፣ ናይ ብሓቂ ግን እታ እምነቱ ዘይተድሕን እምነት፣ ኣጋንንታዊት ዝኾነት እምነት ከም ዝነበረቶ እተገልጸት ግና ዳሕራይ ጴጥሮስን ዮሃንስን ምስ መጹ ኢዶም ኣንቢሮም መንፈስ ቅዱስ ክምልኡ ምስ ጸለዩሎም፣ ኣነ ድማ ከምኡ ክገብር ሓይሊ ክትቡኒ ኢሉ ገንዘብ ምስ ኣውጽኣሎም፣ እታ ኩላ ኩነታት ኣብኣ ኣብ መሪር መርዝን ኣብ ማእሰርቲ ግፍዕን ከም ዘለኻ እርእየካ ኣለኹ። ምስ ሓጢኣትካ ኢኻ ዘለኻ ኢሉ እንደገና ሓድሽ ስብከት። ተነሳሕ። እቲ ኣሚኑ እተጠምቀ ሰብኣይ ምስ ፊልጶስ ዝለገበ ስምዖን እንደገና ካልኣይ ግዜ ናይ ንስሓ ስብከት ክሰብኩሉ ከለዉ ሃዋርያት ኢና እንርኢ ማለት እዩ። ስለዚ ዘይተድሕን እምነት ኣላ። ዝደሓነ ይመስሎ፣ ኣሚነ ድሒነ ይብል፣ ግን ዘይደሓነ ካብ ውሽጢ ርትዒ ዘይኮነ፣ ካብ ኮንቪክሽን፣ ኣነ ሓጢኣተኛ፣ ምሕረት ኣድልየኒ እዩ፣ ኣምላኸይ መሓረኒ ዝብል ዘይኮነስ፣ ብኻልእ ዓይነት መገዲ ናይ ምድራዊ ነገር ሓሳብ ጥራይ እናሓሰበ መኽሰብ ዝረኽበሉ፣ ሽሙ ዝገነሉ፣ ከምቶም ሃዋርያት ዝገብርዎ ዘለዉ ሓይሊ ክገብር ክኽእል፣ እታ ከም ኣምላኽ ዓብዪ ኢኻ ተባሂሉ ዝጽውዓ ዝነበረ ሽም ከይትጠፍኦ፣ ካብኦም ካብቲ ናቱ ዝዓቢ ሓይሊ ሒዞም ዝመጹ ሰባት ስለ ዘለዉ፣ ንሳቶም ድሕር መጺኦም ንሱ ሰብ ዘይብሉ ክተርፍ እዩ፣ ዓቢ ምባል እውን ክተርፍ እዩ፣ ካልኦት ዓበይቲ ክበሃሉ እዮም። ስለዚ ብዝተኻእለ፣ ዝተጣበበ ተጣቢቡሲ ምስቶም ሓይሊ ዘለዎም ሃዋርያት፣ ምስ ፊልጶስ፣ ምስቶም ዮሃንስን ምስ ጴጥሮስን ኣብኡ ዝስርዓሉ መገዲ እሞ ሽሙ ተሓልዮ ክነብር፣ ክብረቱ ተሓልዮ ክነብር እምበር፣ ብዛዕባ ናይ ሓጢኣትን ናይ መንግስቲ ኣምላኽን ናይ ገሃነብ እሳትን ናይ ፍርድን ኩነኔን፣ እቲ ውሽጡ ከዓ ሓጢኣተኛ ምዃኑ ተኣሲሩ ከም ዘሎ፣ ምፍታሕ ከም ዘድልዮን ተረቲዑ ዝገበሮ ነገር ከም ዘይኮነ ኢና ርኢናዮ ማለት እዩ። ስለዚ እንታይ ኢልና? ንስምዖን ጠንቋሊ እዚ ዘየድሕን እምነት ክህልዎ ዝገበሮ ኣርባዕተ ነገራት ኢና ዘርዚርና በብሓደ ንርኢ ዘለና ማለት እዩ። እቲ ቀዳማይ ናብዚ ነገር እዚ ክኣቱ ዝገበሮ እንታይ ኢልና? ጉጉይ ኣረኣእያ ብዛዕባ ርእሱ ስለ ዝነበሮ። ጉጉይ ኣረኣእያ ነይሩ። እቲ ጉጉይ ኣረኣእያ ብዛዕባ ርእሱ ዝነበሮ፣ ርእሱ እንታይ ኢሉ እዩ ዝሓስብ ነይሩ ኢልና? ኣምላኽ፣ እቲ ታሪኹ እንተርኢናዮ፣ ጋድ ኢንካርኔት፣ ብስጋ እተገልጸ ኣምላኽ ገይሩ ርእሱ ይርእያ ከም ዝነበረ፣ ዳሕራይ እቲ ኩነታት እውን እናኸደ ምስ ከደ፣ እዚ ናይ ኣግኖስቲክስ ዝበሃል ናይ ስነ ፍልጠታውያን ናይ መናፍቕነት ትምህርቲ ዝጀመረ እስጢፋኖስ እዩ። እዚ ስምዖን ጠንቋሊ ወሪድዎ እስጢፋኖስ። ስምዖን ጠንቋሊ እዩ። ድሕሪኡ ኸዓ መነንደር ዝበሃል ሰዓቢ ናቱ ኸዓ ነቲ ናቱ ናይ ሓሶት ትምህርቲ ከም ዘዕፈሮ፣ ከም ዘግፍሖ፣ እሞ ክሳብ ሕጂ ኣብ ዓለም ዘሸግር ዘሎ፣ ንቤተ ክርስቲያን ዘሸግራ ዘሎ ናይ ስነ ፍልጠታውያን ትምህርቲ እዩ። መንፈስ ኢና ዝብል ትምህርቲ እውን ካብኡ ዝመጸ ከም ዝኾነ ሓቢረኩም ኣለኹ ማለት እዩ። ስለዚ እዚ ሰብኣይ እዚ ዘይተድሕን እምነት ክትህልዎ ዝገበሮ ነገር ብዛዕባ ርእሱ ዝነበሮ ጉጉይ ኣረኣእያ ኢልና። እቲ ካልኣይ ዝረኣናዮ ድማ ብዛዕባ ምድሓን ዝነበሮ ጉጉይ ኣረኣእያ። ምድሓን ማለት እንታይ ማለት ምዃኑ፣ ካብ ሓጢኣቱ ተነሲሑ ናይ ዘለኣለም ህይወት ምርካብ፣ እቲ ከም ብሓድሽ ምውላድ ዝበሃል ንዕኡ ብፍጹም ኣይረኣዮን እዩ ነይሩ። ንሱ ዝረኣዮ ዝነበረ ኣብ ሰባት፣ ኣብ ቅድሚ ሰባት ከቢርካ ምርኣይ ጥራይ እዩ ንዕኡ ክብረቱ ዝነበረ ማለት እዩ። ብዛዕባ ምድሓን ግጉይ ዝኾነ ኣረኣእያ ነይርዎ ኢልና። እታ ሳልሰይቲ ኣብዚኣ ኢና በጺሕና። ኣብቲ ዝሓለፈ እዋን ብዛዕባ መንፈስ ቅዱስ ዝነበሮ ግጉይ ኣረኣእያ እዩ ትኽክለኛ እምነት ከይሕዝ ዝገበሮ። ካብ ጥቕሲ 14 ስጋዕ ጥቕሲ 19 ዘሎ ክንሪኦ ከለና፣ እቶም ኣብ የሩሳሌም ዘለዉ ሃዋርያት ከኣ ሰማርያ ቃል ኣምላኽ ከም እተቐበለት ሰምዑ፣ ንጴጥሮስን ንዮሃንስን ሰደዱሎም። ብስም ጎይታና የሱስ ጥራይ ደኣ ተጠሚቖም ነበሩ እምበር፣ መንፈስ ቅዱስ ገና ኣብ ሓደ ካባታቶም ኣይወረደን ነበረ እብለና። ጴጥሮስን ዮሃንስን ወሪዶም መንፈስ ቅዱስ ምእንቲ ክቕበሉ ኸኣ ጸለዩሎም፣ ኢዶም ኣንበሩሎም እሞ መንፈስ ቅዱስ ተቐበሉ። ስምዖን ከኣ መንፈስ ቅዱስ በቲ ምንባር ኣእዳው ሃዋርያት ከም እተዋህበ ምስ ረኣየ፣ እቲ ኢደይ ዘንብረሉ መንፈስ ቅዱስ ምእንቲ ክቕበልሲ፣ ንኣይ ከኣ እዚ ስልጣን እዚ ሃቡኒ ኢሉ ገንዘብ ኣውፅኣሎም ይብለና። እዚ ኣብ ሰማርያ ዝኾነ ዘደንቕ ዓቢ ምንቕቓሕ፣ ጽቡቕ ዜና፣ ጽቡቕ ብስራት ኮይኑ ናብታ ኣብ የሩሳሌም ዝነበረት ሰበኻ ማሕበር በጺሑ። ኣብ ሰማርያ ዝኾነ እቲ ወረ ናበይ ከይዱ? ናብ የሩሳሌም። እቶም ሃዋርያት ኣብ የሩሳሌም እዮም ዘለዉ። ልክዕ ስደት ምስ ኮነ፣ እስጢፋኖስ ምስ ተቐትለ ፋሕ ኢሎም እቶም ኣመንቲ፣ እቶም ሃዋርያት ግን ኣብ የሩሳሌም ተሪፎም። እቶም ኣይሁዳውያን ኣመንቲ ኣብ የሩሳሌም ተሪፎም። እቶም ሄለኒስቲክ ጁ ዝኾኑ ግን ከም በዓል እስጢፋኖስ፣ ከም በዓል ፊልጶስ ግና ኮፍ ክብሉ ኣይከኣሉን። እቲ ስደት ንዕኦም ኣዝዩ ዝያዳ እዩ ነይሩ ማለት እዩ። ስለዚ ሃዋርያት ኣብኡ ከለዉ ድማ እቲ ወረ ጽቡቕ ወረ፣ ናይ ብስራት ወረ፣ ናይ ምድሓን ወረ፣ ናይ ሪቫይቫል ወረ ኣብ ሰማርያ ዝኾነ ጽቡቕ ወረ ኣብ የሩሳሌም መጺኡ። ሃዋርያት ድማ እዚ ጽቡቕ ወረ ሰምዑ። እቶም ኣብ የሩሳሌም ዝነበሩ ሃዋርያት እዚ ምስ ሰምዑ ድማ ንጴጥሮስን ንዮሃንስን ናብ ሰማርያ ለኣኽዎም። ከምቲ ኣቐዲምና ዝተዛተናሉ፣ እዚ ኣብ ሰማርያ ዝኾነ ምንቕቓሕ ንገለ ኣይሁዳውያን ሳምራውያን ኣብ መንግስቲ ክርስቶስ ግደ ምርካቦም ከየስደመሞም ኣይተርፍን እዩ። ከመይሲ ሳምራውያን ኣብ ዓይኒ ኣይሁዳውያን ርኹሳትን ኣብ ኣምላኽ ድማ ጽሉኣትን ዘይግዙራት ከም ዝኾኑ እዮም ዝቑጸሩ ነይሮም። ነዚ ኣጸቢቕና ርኢናዮ ኣለና። ኣብ ሳምራውያን ኣብ ኣይሁዳውያን ኣይፍተውን እዮም ነይሮም። ኣብ ወንጌል ዮሃንስ 4 ጥቕሲ 9 ክነንብብ ከለና፣ እታ ሳምራዊት ሰበይቲ ንየሱስ ክርስቶስ፣ "ንስኻ ኣይሁዳዊ፣ ኣነ ኸኣ ሳምራዊት፣ ከመይ ኢልካ ኣብ ጥቓይ ትቐርብ? ከመይ ኢልካ ካባይ ትልምን?" ኢላ እተዛረበቶ ታሪኽ ኣሎ። ኣብ ኤፌሶን ካልኣይ ምዕራፍ ክነንብብ ከለና፣ ሃዋርያ ጳውሎስ ንሰብ ኤፌሶን ክጽሕፈሎም ከሎ፣ "ንስኻትኩም ቀደም ርሑቓት፣ ኣብቲ ተስፋ ዘይነበርኩም፣ ካብ ኪዳን ኣምላኽ ርሑቓት፣ ጽሉኣት ዝነበርኩም፣ ዘይግዙራት ተባሂልኩም ትጽውዑ ዝነበርኩም፣ ንዓኹም መጺኡ ክርስቶስ ብስራት ኣበሰረኩም" ይብሎም ማለት እዩ። ስለዚ ካብ መንጎ ካብ ኣይሁዳውን ካብ ጽርኣውን ካብዚ ክልተ ሲ ሓደ ሰብ ከኣ ፈጠረ ይብለና ኣብቲ ናይ ኤፌሶን። እዚ ሓደ ሰብ ተፈጥረ፣ ዘ ቸርች ከም ዝኾነት ቸርች፣ ኣይሁዳዊ ይብላ፣ ጽርኣዊ ይብላ፣ ባርያ ይብላ፣ ጭዋ ይብላ፣ ንኹሉ ዝሓዘት፣ ንኹሉ ዝሓቆፈት ከም ዝኾነ ኢና ንርኢ። ስለዚ እዞም ሳምራውያን ጽሉኣት ስለ ዝነበሩ፣ ሪቫይቫል ኣብ ሳምራውያን ተራእዩ፣ መንፈስ ቅዱስ ኣብኦም ወሪዱ፣ ሓይሊ ኣምላኽ ተገሊጹ፣ ተኣምራት ኮይኑ ምስ ሰምዑ፣ እቶም ኣይሁዳውያን ኣስደሚምዎም ከም ዝኾነ፣ ከም ዘስደመሞም ኣነ ጥርጥር የብለይን። ኣብቲ ታሪኽ ናይ መጽሓፍ ቅዱስ ክንሪኦ ከለና፣ ኣብ ዝተፈላለየ ቦታ ጴጥሮስ ዳርጋ ብኳሌትኡ ተወጢጡ እዩ ናብ ኣህዛብ ከይዱ። ብኽንደይ ተኣምራትን ምሸት ብሕልምን ብምምሳጥን ብዝተፈላለየ መገድን ገይሩ እዩ ጎይታ ኮንቪንስ ገይርዎ። እንዳ ናብ ከምዚኦም ዓይነት ቀሪበ ኣይፈልጥን እየ ኢሉ ጴጥሮስ። ኣብ ኣህዛብ ዘለዉ ኣብ ዘይተገዝሩ ኣነ ኣትየ ኣይፈልጥን እየ ኢሉ። እቲ ኣምላኽ ዘንጽሆ፣ እቲ ኣምላኽ ዝቐደሶ ሰብ እንታይ ኣይግበሮ? ኣየርክሶ። ቀዲሰዮም እየ፣ ናተዮም ኢሉ እግዚኣብሄር ንጴጥሮስ ኮንቪንስ ከም ዝገበሮ እቲ ቃል ኣምላኽ ይነግረና እዩ ማለት እዩ። ስለዚ ኣብዚ ክንሪኦ ዝደሊ ሓደ ጀሚርናዮ እውን ኔርና መስለኒ። ጴጥሮስን ዮሃንስን፣ እቲ ናቶም ሚሽን ናብ ሰማርያ ዝኸድሉ ሰለስተ ምኽንያት ነይሮም፣ ሰለስተ ፐርፐስ ነይሮም፣ ሰለስተ ዕላማ። እቲ መኸዲኦም ማለት እዩ። እቲ ቀዳማይ ዕላማ መኸዲኦም፣ እቲ ኣብ ሰማርያ ዝተኸስተ ምንቕቓሕ ኣዝዩ ዓቢ ስለ ዝነበረ፣ ብቁጽሪ ብዙሓት ሰባት ንወንጌል ስለ ዝተኣዘዙ፣ ሓደ ሰብ ፊልጶስ ነቲ ዕዮ ክጾሮን ክኣልዮን ኣዝዩ ከቢድ ስለ ዝኾነ፣ ኣብቲ ዕዮ ምእንቲ ክሕግዝዎ እዮም ከይዶም። ገጅፍ ሃርቨስት እዩ። በቃ እግዚኣብሔር ምሕፋስ ብዙሓት ነፍሳት እየን ብጅምላ እየን መፅየን ማለት እዩ። ስለዚ ፊልጶስ ወንጌላዊ ሓደ ካብቲ ሓሙሽተ ህያባት ናይ ኦፊስስ ንብሎም ሃዋርያት፣ ነቢያት፣ ወንጌላውያን፣ ጓሶት፣ መምሃራን። ስለዚ ሃዋርያት፣ ነቢያት፣ ወንጌላውያን ተንቀሳቐስቲ እዮም። ኣብ ሓደ ቦታ ኮፍ ኣይብሉን እዮም። ጓሶትን መምሃራንን ግን ኣብ ሓደ ቦታ ኮፍ ይብሉ እዮም። ጓሳ እንድሕር ኮይኑ ንሓንቲ ቤተ ክርስቲያን ኮፍ ኢሉ ዝጓስያ፣ ነተን ኣባጊዕ ምግቢ ዘዳልወለን፣ ተሰብረት ዝጽግን፣ ዝደኸመት ዘልዕል፣ ዝሓቁፍ፣ ዝሓዘነት ምስኣ ኮፍ ኢሉ ዘጸናንዕ፣ ዝምህር፣ እናኾስኮሰ ዘዕቢ እዩ ጓሳ። ኣብ መንጎ ሃዋርያን ኣብ መንጎ ወንጌላውን፣ ወንጌላዊ ምስ ሰበኸ፣ ክርስቶስ ምስ ሰበኸ፣ ሰባት ጎይታ ምስ ተቐበሉ፣ ክእከቡ፣ ቸርች ክኾኑ ገለ ይብሉን እዩ፣ ገዲፍዎም እዩ ዝኸይድ። ጎይታ ቀቢልዎም ስቕ ኢሉ እዩ ዝኸይድ። የቐብሎም፣ ይኸይድ። ክተኽሎም ኢሉ ስርዓት ዘለዎ፣ ስትራክቸር ዘለዎ ቸርች ክገብር ኢሉ ሓሳብ የብሉ። ወንጌል እናሰበኸ ምኻድ ጥራይ። ናይ ፊልጶስ ህይወት ተርኢናዮ፣ ባዕሉ እውን መንፈስ እግዚኣብሔር እንታይ ዝገብሮ ነይሩ? መንዝዖ ይወስዶ። ኣብዚኣ ሰቢኹ ሰማርያ ምሽ ጸኒሑ፣ ካብ ሰማርያ ናበይ ወስዱ? ናብ ኣዛጦን ትበሃል ዶ ናብ ገለ ወሲድዎ። ኣብኡ መን ነይሩ? ስሉብ ኢትዮጵያዊ። ንዑ ነቲ ስሉብ ኢትዮጵያዊ ምስ ሰበኸ ከ እንታይ ይገበሮ ብለና? መንዝዖ ወሰዶ። እቲ ስሉብ ኢትዮጵያዊ ኣበየናይ ቸርች ይኸይድ፣ እንታይ ይገብር፣ ከመይ ይኸውን፣ ገለ ዕላጅ የብሉን ማለት እዩ። ወንጌላዊ ከሰብ ሰቢኹ ጎይታ ቀብለካ፣ ኣጋንንት እንተለውኻ የናግፈካ፣ ቃል ኣምላኽ ይነግረካ፣ መንፈስ ቅዱስ ክትምላእ ይጽልየልካ፣ ድሕሪኡ የለን። ተደለኻዮ ትረኽቦን ኢኻ። ናይ ወንጌላዊ ስራሕ ከምኡ እዩ። ሃዋርያት ድማ እንታይ እዩ? ሃዋርያ ከዓ ይኸዱ። ልክዕ ከምቲ ናይ ወንጌላዊ ብትምህርትን ተኣምራትን ኣብ ወንጌል ዘይተሰብኮ ከይዶም ወንጌል ሰቢኾም ብትምህርትን ተኣምራትን ሰባት ናብ ጎይታ ክመፁ ገይሮም ነቲ ህዝቢ ምስ ተኣከበ ድማ እንታይ ይገብርዎ? ኣኪቦም ቤተ ክርስቲያን ገይሮም መዋቕር ሰሪሖም ሽማግለታት ሓርዮም ስትራክቸራት ሒዞም ሽዑ ገዲፎም ይኸዱ። ፍልልዮም ትርኢ ኣለኹም ናይ ወንጌላውን ናይ ሃዋርያት። ሃዋርያት መጺኦም ኣብ ቸርች ዘይብሉ፣ ኣብዚ ኣማኒ ዘይብሉ፣ ኣብ ኣረመኔ ዘለዎ፣ ኣምልኾ ጣዖት ዝገብሩ ዘለዉ፣ ዘምልኹ ዘበሉ ዘለዎ ቦታ ከይዶም ኣብ ቦዱ ወንጌል ሰቢኾም ቤተ ክርስቲያን ሰሪቶም ስርዓት ኣትሒዞም ስትራክቸር ገይሮም ይኸዱ። ተንቀሳቐስቲ እዮም። ኣብዚኣ ገይሮም ኣብቲኣ ከዓ ከምኣ ገብሩ፣ ኣብቲኣ ከዓ ከምኣ ቸርች ፕላንት ይገብሩ ማለት እዩ። ነቢያት ድማ እቲ ዕዮኦም እንታይ እዩ? ናይ ሃዋርያት ሓገዝቲ እዮም። ናይ ጓሶት ሓገዝቲ እዮም። ነቢያት እንታይ እዮም? ኩሉ ግዜ ምሕጋዝ ይስርሖም፣ ይሕግዝዎም። ብምንታይ ይሕግዝዎም? ፍሉይ ዝኾነ ምግላጻት ገና እንታይ ይመጽእ ኣሎ ናይ ምፍላጥ ነገር ስለ ዘለዎም ከምዚ ክኸውን እዩ ይብሉ ማለት ይነግርዎም። ኣብ እስራኤል 3 ዓመት ጥሜት ክኸውን እዩ ይብልዎም። እግዚኣብሔር ይብል ኣሎ፣ ንዓኻ ዋና እዛ ጨርቂ እዚኣ፣ ዋና እዛ ቅናት እዚኣ እግዚኣብሔር ይብል ኣሎ። ኣብ የሩሳሌም ምስ ከደ ክእሰር። ፕሪፔር ይገብሩኻ፣ ይሕግዙኻ። ብፕሮፌሲ ብትንቢት እናገበሩ ይሕግዙኻ ማለት እዩ። ጓሶት ግን ነታ እተሰረተት ሽማግለታት ኢልዎም ዘሎ፣ ነታ እተሰረተት ቤተ ክርስቲያን ንዓኣ ክትሰፍሕ፣ ክትዓቢ፣ ሰባት ደቂ መዛሙርቲ ክኾኑ፣ ክዓብዩ፣ ክጥጥዑ፣ ምሉኣት ክኾኑ ብክርስቶስ ለይትን መዓልትን ቶይል ዝገብሩ፣ ዝጽልዩ፣ ዘገልግልዎም፣ ዝጽልዩ ከም ኢንቲሜት ዝኾነ ሪሌሽንሽፕ ምስቲ ህዝቢ ዘለዎም፣ ኣጸቢቖም ዝፈልጥዎ ኩነታቱ ጓሶት እዮም ማለት እዩ። ኣብ ሓንቲ ቤተ ክርስቲያን ሓደ ሃዋርያ መጺኡ፣ "ኣነ ሃዋርያ እየ እሞ እዝን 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 ግበር" ክብል ኣይክእልን እዩ። ኣብ ተሰረተት ቤተ ክርስቲያን ሃዋርያ እንተመጺኡ እንታይ ዝኸውን? ኣብ ትሕቲ ፓስተር ይመጽእ እሞ ኣብታ ቤተ ክርስቲያን ሳብሚት ይገብር። "ሃዋርያ እየ፣ እወ፣ ኣብዛ ቤተ ክርስቲያን እዚኣ መጺአ ኣለኹ። ስለዚ ኣብዛ ቤተ ክርስቲያን እዚኣ ዝኾነ ነገር ብፍቓዱ ብስልጣኑ ዝገብሮ የብሉን።" ኣብታ ቦታ እቲኣ ሓላፍነት ዘለዎ መን እዩ? እቲ ፓስተር እዩ ማለት። ስበኽ እንተኢልዎ ይሰብኽ፣ ጸሊ እንተኢልዎ ይጸሊ፣ ገንዘብ ከዋጽኣልካ እንተኢልዎ ገንዘብ ከዋጽኣሉ ስልጣን ውሳኔ ዘለዎ እቲ ፓስተር እዩ። ነቶም ሃዋርያትን ነቶም ወንጌላውያንን ኣብታ ቤተ ክርስቲያን ምስ መጹ ልክዕ ከምቲ ኩሉ ሰብ ሳብሚት ገይሮም እዮም ዝኸዱ ማለት እዩ። እቲ ስርዓት ከመይ ኢልና ከም ዝኣተና ኣይፈልጥን። ግና ኣብዚ እቶም ሃዋርያት ሰማርያ ወንጌል ክርስቶስ ተቐቢላ ሪቫይቫል ምስ ኮነ፣ እቲ ሓይሊ ናይ ምድሓን፣ እቲ ህዝቢ ብዙሕ ቁጽሪ ስለ ዝደሓነ፣ ፊልጶስ ከኣ ድሕሪኡ እንታይ ክገብር ገዲፍዎም? ክኸይድ ስለ ዝኾነ፣ መንፈስ ቅዱስ ከኣ ኣብ ሓደ ካባታቶም እንታይ ኣይኮነን? ኣይወረደን ስለ ዝነበረ፣ ሃዋርያት ድማ ነዚ ክሕግዙ ኢሎም መጺኦም ማለት እዩ። እቲ ቀዳማይ ብዝሒ ቁጽሪ ስለ ዝነበረ ክሕግዝዎ፣ እቲ ካልኣይ ድማ ዕላማ መምጽኢኦም እንታይ እዩ? ሃዋርያት ስለ ዝኾኑ፣ እቲ ናይ ወንጌላዊ ፊልጶስ ዕዮ ተቐባልነት ክረክብን ኣፍልጦ ክረክብን እቶም ሃዋርያት ክባርኽዎ ኣለዎም ማለት እዩ። የማናይ ኢዶም ክህብዎ ኣለዎም። ልክዕ ከምታ ኣብ የሩሳሌም ዘላ ናይ ኣይሁዳውያን ቤተ ክርስቲያን፣ እታ ኣብ ሰማርያ ዘላ ቤተ ክርስቲያን ሓደ ምዃነን እቶም ሃዋርያት መጺኦም ኮንፈርም ክገብሩ ኣለዎም። እቶም ሃዋርያት ተዘይተቐቢሎማ ግን ናይ የሩሳሌም ቸርችን ናይ ሰማርያ ቸርችን ኣይምስተተሓሓዛን ነይረን። ናይ ኣህዛብ ቸርች ሓንቲ፣ ናይ ኣይሁድ ቸርች ከዓ ካልእ ተባሂለን ተፈላለየን ምኾና ነይረን። ሃዋርያት መጺኦም ግን ንኣገልግሎት ፊልጶስ የማናይ ኢዶም ከም ዝሃብዎ፣ ኣምላኽ ኣብኡ ከም ዘሎ፣ ልክዕ ከምታ ኣብ የሩሳሌም ዘላ ቤተ ክርስቲያን፣ እታ ኣብ ሰማርያ ዘላ ቤተ ክርስቲያን ከዓ ሓደ ከም ዝኾና፣ ክርስቶስ ኣብ የሩሳሌም ከም ተሰብከ፣ ኣብ ሰማርያ ፊልጶስ ዝሰበኾ ከዓ ክርስቶስ ከም ዝኾነ፣ እቲ ወንጌል ሓደ ከም ዝኾነ ኮንፈርም ክገብሩ እዮም ጴጥሮስን ዮሃንስን ዝመጹ ማለት እዩ። እቲ ናይ መወዳእታ ሳልሳይ ሚሽን ዝነበረ፣ እቲ ፐርፐዝ ናይቲ ሚሽን፣ ጴጥሮስን ዮሃንስን ዝመጹሉ ምኽንያት፣ እቶም ዝኣመኑ መንፈስ ቅዱስ ኣይተቐበሉን ስለ ዝነበሩ፣ መንፈስ ቅዱስ ምእንቲ ክቕበሉ ክጽልዩ ኢሎም እዮም መጺኦም። ኣብ ጥቕሲ 15፣ "ብስም ጎይታና የሱስ ጥራይ ደኣ ተጠሚቖም ነበሩ እምበር፣ መንፈስ ቅዱስ ገና ኣብ ሓደ ካባታቶም እኳ ኣይወረደን ነበረ እሞ፣ ጴጥሮስን ዮሃንስን ወሪዶም መንፈስ ቅዱስ ምእንቲ ክቕበሉ ጸለዩ ኢሎም ኣእዳዎም ምስ ኣንበሩሎም፣ መንፈስ ቅዱስ ተቐበሉ" ይብለና። እዚ ክፍሊ ጽሑፍ እዚ፣ እዛ ሕጂ ዘንበብክዋ፣ ኣብ መንጎ እቶም ተምሃሮ መጽሓፍ ቅዱስ ኣዝዩ ኣከራኻሪ ክፍሊ እዩ። እዞም ኣብ ሰማርያ ዘለዉ ዝነበሩ ኣመንቲ ጎይታ እተቐበሉ፣ ፊልጶስ ዝሰበኸሎም ማለት እዩ፣ መዓስ እዮም ድሒኖም ዝብል ሕቶ ክምልሱ ከለዉ ዝተፈላለየ ሓሳብ እዮም ዝህቡ። ሰብ ሰማርያ ቅድሚ ሃዋርያት መጺኦም ኢዶም ኣንቢሮም ምጽላዮም ድዮም ከም ብሓድሽ ብመንፈስ ቅዱስ ተወሊዶም፣ ወይስ ሃዋርያት ምስ ጸለዩሎም እዮም መንፈስ ቅዱስ ኣባታቶም ምስ ወረደ እዩ ድሒኖም ኢሎም ይሓቱ ማለት እዩ። እዚ ሕቶ እዚ ንዓና እውን ሕጂ ሕቶ እዩ ማለት እዩ። መዓስ እዮም ድሒኖም? ፊልጶስ ምስ ሰበኸሎም ወንጌል ምስ ተቐበሉ፣ ወይስ ሃዋርያት መጺኦም ኢዶም ኣንቢሮም ምስ ጸለዩሎም? ከምዚ ዓይነት ሕቶ ኣብ መጽሓፍ ቅዱስ ኣብ ዝተፈላለየ ቦታ ንረኽቦ ኢና። ካልእ፣ እዚ ሕቶ እዚ ብዛዕባ ናይ ሃዋርያት ኣብ በዓል 50 መንፈስ ቅዱስ ክወርድ ከሎ፣ ደቂ መዛሙርቲ እቶም 12 ዋላ ኩሎም እቶም 120 መዓስ እዮም ድሒኖም? መዓስ እዮም ድሒኖም ክንብል ከለና፣ መዓስ እዮም ብመንፈስ ቅዱስ ሪጀነሬት ኮይኖም? መዓስ እዮም ካብ መንፈስ ተወሊዶም ንዝብል ሕቶ፣ ልክዕ በዓል 50 መንፈስ ቅዱስ ኣብ ልዕሊኦም ክወርድ ከሎ ድዩ ድሒኖም፣ ወይስ ኣቐዲሞም ድሒኖም ነይሮም እዮም ዝብል ሕቶ ኣከራኻሪ እዩ ማለት እዩ። ምድሓን መዓስ እዩ ተጀሚሩ? የሱስ ክርስቶስ ኣብ መስቀል ከይሞተ ሰባት ትድሕኑ ዶ ነይሮም እዮም? ብኸመይ መገዲ? ከም ብሓድሽ ምውላድ ዶ ነይሩ እዩ? ብመንፈስ ሪጀነሬት ምዃን ቅድሚ መስቀል ነይሩ ድዩ? ወይስ ድሕሪ መስቀል፣ ድሕሪ ትንሳኤ እዩ እቲ ሪጀነሬሽን፣ እቲ ከም ብሓድሽ ምውላድ እተጀመረ? ናይ ጳውሎስ ታሪኽ እውን ከም ሕቶ ኮይኑ ይቐርብ እዩ። ሃዋርያ ጳውሎስ ኣብ ደማስቆ ምስ የሱስ ክርስቶስ ምስ ተራኸበ፣ "መን ኢኻ ጎይታይ?" "እቲ ዝሰጎኒ ዘለኻ የሱስ ክርስቶስ እየ። እንታይ ክትገብር ትደልየኒ?" "ኪድ ኣብ ደማስቆስ እቲ ክትገብሮ ዝግባኣካ ክነግሩኻ እዮም። እሞ ከይድካ ኣብኡ ብስም ጎይታና የሱስ ክርስቶስ ተጠመቕ፣ ካብ ሓጢኣትካ ንጻህ" ከም ዝበሎ ንርኢ እሞ፣ መዓስ እዩ ድሒኑ ጳውሎስ ዝብል ሕቶ ኣሎ። ኣብታ ምስ የሱስ ክርስቶስ ፊት ንፊት እተራኸበላ ግዜ ድዩ ከም ብሓድሽ ተወሊዱ፣ ወይስ ሃናንያ መጺኡ ብዛዕባ ጎይታ ምስ ነገሮ፣ ምስ ጸለየሉ፣ መንፈስ ቅዱስ ምስ ተመልአ ሽዑ እዩ ድሒኑ ዝብል ሕቶ ኣሎ ማለት እዩ። ብዙሕ ዓይነት ሕቶ እዩ ዘሎ። ነዚ ንምምላስ፣ ነዚ ሕቶ እዚ ንምምላስ ሓደ ነገር ክንፈልጦ ዘለና፣ ኣብ መንጎ ብመንፈስ ቅዱስ ምጥማቕን ብመንፈስ ቅዱስ ምምላእን ዘሎ ፍልልይ እንታይ ከም ዝኾነ ኣቑርና ክንፈልጦ ይግባእ። ስለዚ ብዛዕባ እዚ ኣጸቢቐ ምሂረኩም ኣለኹ፣ እቶም ተኸታተልኩሞ። ብዛዕባ መንፈስ ቅዱስ ኣብ ሃዋርያት ክወርድ ከሎ ኣብ ምዕራፍ 2 ኣጸቢቕና ተዛሪብናሉ ኣለና፣ ነዊሕ ወሲድና ተዛሪብናሉ። ኣብ መንጎ ብመንፈስ ቅዱስ ምጥማቕን ብመንፈስ ቅዱስ ምምላእን ፍልልይ ኣለዎ ኢልና። ስለዚ ሓደ ሰብ ብመንፈስ ቅዱስ ተጠሚቑ ብመንፈስ ቅዱስ ዘይተመልአ ክኸውን ይኽእል እዩ። ስለዚ ብመንፈስ ቅዱስ ምጥማቕ ማለት እንታይ ማለት ምዃኑ፣ ከም ብሓድሽ ክትውለድ ከለኻ ኣብ ኣካል ክርስቶስ ኢኻ ትጥመቕ። ኣብ ኣካል ክርስቶስ ኢኻ። መንፈስ ቅዱስ እንታይ ይገብረካ? ኣካል ክርስቶስ ይገብረካ። ዝደሓነ ሰብ ዝገብረካ መንፈስ ቅዱስ እዩ ማለት። ብመንፈስ ውልድነት ትረክብ፣ መንፈስ ውልድነት ትረክብ፣ ትውለድ። እንታይ ካ እዩ ዝውለድ? መንፈስካ ይውለድ። ኣብ ወንጌል ዮሃንስ ምዕራፍ 3፣ "ካብ ማይን ካብ መንፈስን እንተዘይተወልደ ንመንግስቲ ኣምላኽ ክሪኣ ዝኽእል የልቦን። ካብ መንፈስን ካብ ማይን ክትውለድ ናይ ግድን እዩ። ከም ብሓድሽ እንተዘይተወለድካ ንመንግስቲ ኣምላኽ ክትሪኣ ኣይትኽእልን ኢኻ። ከም ብሓድሽ ክትውለድ፣ ካብ ላዕሊ ድማ ክትውለድ ኣለካ" ኢሉ፣ ካብ ኣምላኽ፣ ካብ መንፈስ ቅዱስ። ስለዚ እቲ ምውላድ ምድሓን ኢልናዮ ዘለና ኣብ ህይወትና ዝፍጽሞ ምስ ኣመንና፣ ንጎይታ ምስ ተቐበልናዮ፣ እቲ ሪጀነሬት ምግባር፣ ንመንፈስና ሞይቱ ዝነበረ ህይወት ዝህቦ መንፈስ ቅዱስ መጺኡ፣ ነቲ ውሽጥና ዝነበረ ሞይቱ ዝነበረ መንፈስ፣ ምስ ኣምላኽ ተፈልዩ ዝነበረ፣ ምስ ኣምላኽ ዘተሓሕዞ ህይወት ዝበና፣ ከም ብሓድሽ ዝፈጥረና መንፈስ ቅዱስ እዩ። ስለዚ እዚ እንታይ ኢልና ንጽውዖ ኢልና? ብመንፈስ ቅዱስ እንታይ ምዃን? ምጥማቕ። መንፈስ ቅዱስ ኣብ ኣካል ክርስቶስ የጠምቐካ። መንፈስ ቅዱስ ውሉድ ይገብረካ። መንፈስ ቅዱስ ነቲ ዝሞተ መንፈስካ ህያው ይገብሮ። ሙት ዝነበርካስ ክርስቶስ ምስ ተቐበልካ ግና መንፈስ ቅዱስ መጺኡ ኣብቲ ውሽጥኻ። መንፈስ ቅዱስ ህይወት ናይ ምሃብ ሓይሊ ስለ ዘለዎ ንሱ እዩ ህይወት ዝህብ እሞ ንመንፈስካ ህይወት ይህቦ። እዚ መንፈስ እዚ ህይወት ከም ዝህብ ካብ ዘፍጥረት ኣትሒዝና ክነንብብ ከለና ክሳዕ መወዳእታ ህይወት ዝህብ መን እዩ? መንፈስ ቅዱስ እዩ። መንፈስ ቅዱስ ህይወት ዝህብ። ዘፍጥረት ክፍጠር ከሎ ክንርኢ ከለና ኣብ ዘፍጥረት ሰብ ምስ ፈጠረ እግዚኣብሔር ከዓ እንታይ በለ እዩ ዝብለና? እስትንፋስ ህይወት፣ እስትንፋስ ኡፍ በለሉ፣ መንፈሱ ምስ ተንከፎ፣ እቲ መንፈስ ኣብ ልዕሊ ማያት ይዝንቢ ነበረ፣ ኣብ ልዕሊ ጸልማት ይዝንቢ ነበረ ክብለና ከሎ እቲ መንፈስ ህይወት ዝህብ ነይሩ። ቃል ኣምላኽ መንፈስካ ትልእኽ እንታይ ይኾኑ? ይፍጠሩ፣ መንፈስካ ትወስድ ከዓ ይሞቱ ኢሉ። ስለዚ እቲ መንፈስ እዩ ህይወት ዝህብ ማለት እዩ። ኣሜን። ስለዚ መንፈስ ቅዱስ መፂኡ ኩክ ከይገበሮ ሰብ፣ መንፈስ ቅዱስ መፂኡ ከይተንከፎ ሰብ ህያው ክኸውን ኣይክእልን እዩ። ክርስትያን ኮይኑ መንፈስ ቅዱስ ዘይብሉ ዝበሃል ክርስትያን የለን። ብመንፈስ እዩ ዝውለድ፣ ብመንፈስ እዩ ዝሕደስ። ኣሜን። እቲ መንፈስ ቅዱስ እዩ ህያው ዝገብር። እቲ መንፈስ ቅዱስ እዩ ዝልውጠና፣ ሪጀነሬት ዝገብረና መንፈስ ቅዱስ እዩ። ስለዚ እዚ ምስ በልና ግና እቲ ካልኣይ ከዓ ብመንፈስ ቅዱስ ምምላእ ኣሎ። ብመንፈስ ቅዱስ ምውላድ ክንደሳ እዩ? ዋን ታይም ኢቨንት እዩ። ሓንሳእ ኢኻ። መንፈስካ መፂኡ መንፈስ ቅዱስ ኩክ ምስ ገበረካ በቃ ተወሊድካ ሓድሽ ክርስትያን ኮንካ። ድሕሪኡ ግና ኣብ ኤፌሶን 5ይ ምዕራፍ ጥቕሲ 18 ዝርገት ኣለዎ እሞ ብወይን እንታይ ኣይትግበሩ? ኣይትስከሩ። እንታይ ደኣ? ብመንፈስ ቅዱስ ተመልኡ። እቲ ብመንፈስ ቅዱስ ምምላእ ግን ናይ ሓደ ግዜ ጉዳይ ኣይኮነን። መንፈስ ቅዱስ ክንደስዓ ኢኻ ትምለስ? መዓልታዊ፣ ብሰዓታት፣ ብሰዓታት ትምለስ። ወንጌል ክትሰብኽ ከለኻ ብመንፈስ እናተመላእካ፣ ብመንፈስ እናተደረኽካ ኢኻ ወንጌል ትሰብኽ። ብመንፈስ እናተመላእካ፣ ብሓይሊ መንፈስ ቅዱስ እናተደረኽካ ኢኻ ትጽልይ። ብሓይሊ መንፈስ ቅዱስ እናተመላእካ፣ ብመንፈስ ቅዱስ እናተደረኽካ ኢኻ ትዝምር። ብሓይሊ መንፈስ ቅዱስ እናተመላእካ፣ ብመንፈስ ቅዱስ እናተደረኽካ ኢኻ ተጸናንዕ። ምልኣት መንፈስ ቅዱስ። ሓይሊ ክሳዕ ትቕበሉ ካብ የሩሳሌም እንታይ ከይትገብሩ? ከይትወፁ። ንሱ ምስ መፀ ግና እንታይ ክገብር እዩ? ኣብ ክንዳይ ክምስክረለይ እዩ። ንሕና እንታይ ኢልና ከም ንጽሊ ኣይንፈልጥን ኢና። እቲ መንፈስ ግና ኣባና ኮይኑ ብዘይንገር እህታ ገይሩ ዝጽልየልና። ናይ መንፈስ ቅዱስ ምልኣት ግና ኣብ ጸጽባሕ፣ ኣብ ጸጽባሕ፣ ኣብ ጸጽባሕ ክንምላእ የድልየና ማለት እዩ። ስለዚ እዚ ነገር እዚ ጽቡቕ ጌርና እንተፈሊጥናዮን እንተሒዝናዮን ነቲ ሕቶ ኣብ ሰማርያ ዝነበሩ ሰባት ጴጥሮስን ዮሃንስን መጺኦም ከይጸለዩሎም ከለውስ ድሒኖም ዶ ነይሮም? ኣይደሓኑን ዝብል በዛ ዝበልናያ ደፊኒሽን ጌርና በዛ ናይ መንፈስ ቅዱስ ጥምቀትን መንፈስ ቅዱስ ምልኣትን ክንምልሻ ንኽእል ኢና ማለት እዩ። ብዘይ ህላወ መንፈስ ቅዱስ ምድሓን ወይ ከም ብሓድሽ ምላድ ዝበሃል ከም ዘየለ ኣባና ግሁድ ክኸውን ይግባእ። ኣብ ወንጌል ዮሃንስ ምዕራፍ 14 ጥቕሲ 17 ከምዚ ይብል፣ ነቲ መንፈስ ሓቂ ዓለም ዘይትርእዮን ዘይትፈልጦን ስለ ዝኾነት ክትቅበሎ ኣይኮነላን። ስለዚ ኣብ ዓለም ዘሎ መንፈስ ቅዱስ የብሉን። ንጎይታ ዘይተቐበለ መንፈስ ቅዱስ የብሉን። መንፈስ ቅዱስ እውን ኣይፈልጦን። ክነግረና ከሎ ቀጺሉ፣ ንስኻትኩም ግና፣ እቶም ብጎይታ ዝኾንኩም ግና፣ ምሳኻትኩም ይሓድር፣ ኣባኻትኩም ከዓ ክነብር እዩ እሞ ትፈልጥዎ ኢኹም። ስለዚ ኣማኒ መንፈስ ቅዱስ እንታይ ዝገበሮ? ዝሓደሮ እዩ። መንፈስ ቅዱስ ዘለዎ እዩ ኣማኒ። መንፈስ ቅዱስ ከም ዘለዎን መንፈስ ቅዱስ ከም ዝሓደሮን ከዓ ይፈልጥ እዩ። እቲ መንፈስ ምስ መንፈስና ኮይኑ ንሕና ውሉድ ኣምላኽ ምዃንና እንታይ ይገብረልና? ይምስክረልና። እዚ መንፈስ ቅዱስ ኣለዎ። ኣብ ሮሜ ምዕራፍ 8 ጥቕሲ 9 ከዓ ንስኻትኩም ግና መንፈስ ኣምላኽ ሓዲሩኩም እንተልዩስ ብመንፈስ እምበር ብስጋ ኣይኮንኩምን ዘለኹም ምስ በለ፣ እቲ መንፈስ ክርስቶስ ዘይብሉ ግና ንሱ ናቱ። ስለዚ ናይ ክርስቶስ ዘበለ፣ ክርስትያን ዘበለ፣ ከም ብሓድሽ ተወልደ ዘበለ መንፈስ ክርስቶስ ኣለዎ። መንፈስ ትንሳኤ ኣለዎ። ነቲ ኣብ ውሽጥና ዘሎ መንፈስ ከምቲ ንክርስቶስ ካብ ምዉታት ዘተንስኦ፣ በታ ዳሕረይቲ ግዜ ካብ ምዉታት ዘተንስኣና ነዚ ምዉት ስጋና እውን ህያው ዝገብሮ እቲ ኣባኻትኩም ሓዲሩ ዘሎ መንፈስ እዩ ዝብለና። ከምኡ ዶ ኣይኮነን ዝብለና? ቀዳማይ ቆሮንቶስ ምዕራፍ 15 ነዚ መዋቲ ስጋኹም እንታይ ክገብሮ እዩ? መን እዩ ከምኡ ዝገብሮ? መንፈስ ቅዱስ። ስለዚ እቲ መንፈስ ቅዱስ ነቲ መዋቲ ስጋና እኳ ዳሕራይ ትራንስፎርም ገይሩ፣ ከምቲ ንመንፈስና ዘተንስአ፣ ዳሕራይ ከኣ ንነፍስናን ንስጋናን ዘሐድስን ዝልውጠናን ከም ናይ ክርስቶስ ሰማያዊ ስጋ ክህልወና ዝገብር መን እዩ እንተበልና፣ መንፈስ ቅዱስ እዩ። ክርስቶስ ዶ ባዕሉ እዩ ተንሲኡ ካብ መቓብር? መን እዩ ተንሲእዎ ዝብለና? መንፈስ ቅዱስ እዩ ተንሲእዎ። ልክዕ ከምኡ ድማ ንኹላትና መንፈስ ቅዱስ እንታይ ክገብረና እዩ? ከተንስኣና እዩ ሓደ ግዜ። ኣሜን። ንስጋና ከኣ ክልውጦ እዩ። ናይ ክብሪ ስጋ ክንለብስ ኢና። ኣሜን። ምስ ክርስቶስ ከኣ ንዘለኣለም ክንነብር ኢና። ኣሜን። ዘይብስብስ፣ ዘይበላሾ፣ ዘይሓምም፣ ንብዓትን ብኽያትን ስቓይን ዘይብሉ ስጋ ኮይኑ ምእንቲ ክርከብሲ፣ ነቲ ስጋና ትራንስፎርም ከም ቅጽበት ዓይኒ ዝልውጦን ስጋና መንፈስ ቅዱስ እዩ። ኣሜን። መንፈስ ቅዱስ። ኣሜን። ብሩኽ መንፈስ ቅዱስ። ኣሜን። ሕጂ እውን ኣብ ማእከልና ዘሎ፣ ምሳና ዝነብር መንፈስ ቅዱስ ዘይፍለየና፣ ስርሑ ይገብር ኣሎ መንፈስ ቅዱስ። ንሱ እዩ ሕጂ ብዛ ምድሪ ዝዓዪ ዘሎ። ንክርስቶስ ዘኽብሮ ንሱ እዩ። ከነምልኽ ክንሰግድ ዝገብረና መንፈስ ቅዱስ እዩ። ኣሜን። እቲ መንፈስ ቅዱስ ይዓዪ ኣሎ። ህያው መንፈስ፣ መጸናንዒ መንፈስ፣ ብሩኽ መንፈስ፣ ጰራቅሊጦስ ተባሂሉ እተጸውዐ ደጋፊ መንፈስ ኣሎ ሕጂ። ኣሜን። ይዓዪ ኣሎ። ኣሜን። ስለዚ መንፈስ ክርስቶስ ዘለዎ ናይ ክርስቶስ እዩ። መንፈስ ክርስቶስ ዘይብሉ ግና ናይ ክርስቶስ ኣይኮነን። ስለዚ ዝደሓነ ክበሃል ከሎ፣ ተወልደ ክበሃል ከሎ፣ ኣማኒ ክበሃል ከሎ፣ ሰዓቢ ክርስቶስ ክበሃል ከሎ፣ መንፈስ ቅዱስ ኣብኡ ማሕደር ዝገበረ ማለት እዩ። ስለዚ እቲ ህላውነት መንፈስ ቅዱስ እንታይ ይገብር? ህላውነት ክርስቶስ የምጽኦ፣ ህላውነት ኣቦ የምጽእ። ኣቦን ወልድን መንፈስ ቅዱስን ኣብ ልብኻ ይሓድሩ። ኣነ ናብኡ ክኣቱ እየ፣ ምስኡ ከዓ ክድረር እየ። ኳሕኲሐ እንተኸፊትለይ ኣነ ኣብኡ ክኣቱ እየ፣ ኣብኡ ከዓ እንታይ ክገብር እየ? ምስኡ ክድረር እየ፣ ክነብር እየ። ኣነ ጥራይ ኣይኮንኩን ዝኣቱ፣ ኣነን ኣቦን ኣብኡ ክንኣቱ ኢና ኢሉ። ኣሜን። ወንጌል ዮሃንስ። ኣቦ ከዓ ህላውነት ኣቦ፣ ህላውነት የሱስ ክርስቶስ ኣብ ሰማይ ከሎ ጎይታ ዓሪጉሲ፣ ህላውነት የሱስ ከመይ እዩ ማእከልና ዝመጽእ እንተልና፣ ብመንፈስ ቅዱስ። ኣሜን። መንፈስ ቅዱስ እዩ ህላውነት ጎይታ ኣባና ዘምጽኦ። ንሱ ምስ መጸ ከኽብረኒ እዩ። ንሱ ምስ መጸ እዩ ንዓይ ዘባዝሓኒ፣ ኣብ ኩሉ ቦታ ከእትወኒ ዝኽእል። ኣነ ሊሚትድ እየ፣ ኣብዚ እንተኸድኩ እዩ ዝሕሸኩም። ኣነ ኣብ ሰማርያ ኣለኹ፣ ኣብ ገሊላ ኣለኹ፣ ኣብ የሩሳሌም ኣለኹ፣ ሊሚትድ እየ። እንተኸድኩ ግን ንሱ ምስ ክመጽእ እዩ፣ እቲ መንፈስ፣ እቲ መጸናንዒ ክመጽእ እዩ። ንሱ ድማ ንዓይ ኣብ ኩሉ ከብጽሓኒ እዩ ማለት እዩ። ኣሜን። ሊሚትድ ዘይብሉ። ክምህረኩም ካባይ ወሲዱ ከኣ እዩ ዝነግረኩም እዩ። ካብ የሱስ ወሲዱ ይነግረና። ናይ የሱስ ይነግረና። ንየሱስ ኣፍልጠና። መን ምዃኑ ዘፍልጠና እቲ መንፈስ እዩ። እቲ መንፈስ ዘይገለጸሉ ሰብ ንየሱስ ክርስቶስ ክፈልጦ ኣይክእልን እዩ። ብዘይ ሓገዝ መንፈስ ቅዱስ ንክርስቶስ ወዲ ኣምላኽ ክንፈልጦ ኣይንኽእልን ኢና። ኣምላኽ ሰብ ኮነ ዝበሃል እኳ ክርዳእና ኣይክእልን። ሃሌሉያ። መንፈስ ቅዱስ መጹ እንተዘይገለጹ። ክብሪ ንኣምላኽ ይኹን። ኣሜን። ስለዚ መንፈስ ክርስቶስ ዘለዎ ንሱ ናቱ እዩ ኢሉ። ዘገርም ድማ ኣብ ቀዳማይ ቆሮንቶስ ምዕራፍ 12 ጥቕሲ 3 ከዓ እንታይ ኢሉና? ስለዚ ሓደ እኳ ብመንፈስ ኣምላኽ ዝዛረብ የሱስ ርጉም እዩ ከም ዘይብል ብመንፈስ ቅዱስ ተመሪሑ እንተዘይኮይኑ ኸዓ የሱስ ጎይታ እዩ ክብል ንሓደ እኳ ከም ዘይኮነሉ ኣፍልጠኩም ኣለኹ። ስለዚ የሱስ ጎይታ እዩ ዘበለካሲ መን እዩ? እስኪ ሓው ኢልኩም። የሱስ ጎይታ እዩ። መንፈስ ቅዱስ። ጉይትነቱ ክንቅበል ዝገበረና ጉይትነት የሱስ መንፈስ ቅዱስ። ኣሜን። ጉይትነት የሱስ ክርዳኣና ዝገበረ መን እዩ? መንፈስ ቅዱስ እዩ። ኣሜን። ዕብየት የሱስ ክርዳኣና ዝገበረ መን እዩ? መንፈስ ቅዱስ እዩ። ብዛዕባ ምድሓን ጎይታ ዝገበሮ ኩሉ ክገልጸልና ዝኸኣለ መን እዩ? መንፈስ ቅዱስ። መንፈስ ቅዱስ ይገልጽ። ሓደ እኳ ብስጋ ብዛዕባ ኣምላኽ ክርድኦ ዝኽእል የለን። እቲ ስጋዊ ሰብ ናይ ምድራዊ ነገር ጥራይ ዝፈልጥ፣ ናይ መንፈስ ነገር ንዕኡ ንምርድኡ እንታይ እዩ? ጭንቂ እዩ። ጭንቂ እዩ። ቃል መስቀል ነቶም ዝጠፍኡ እንታይ እዩ? ዕሽነት እዩ። ንዓና ንንድሕን ግና ሓይሊ ኣምላኽ ኢሉና። ከመይ? መንፈስ ቅዱስ እቲ ብመንፈስ ምርመር ስለ ዝኾነ መንፈስ ይገልጸልና እሞ ንፈልጦ። እቲ ኣብ ኣቦ ተሰዊሩ ዘሎ ምስጢር ኣምጺኡ ንዓና ርኡይ ዝገብረልና፣ ክንፈልጦ ዝገብረና። መዓሙቕ ኣምላኽ ዝምርምር መን እዩ? መንፈስ እዩ ኢሉና። መንፈስ ቅዱስ እዩ። እቲ ኣብ መዓሙቕ ኣምላኽ ዝተሰወረ ምስጢር ኣምፂኡ ዝገልፀልኩም ከዓ መንፈስ ቅዱስ እዩ። ሃሌሉያ። መንፈስ ቅዱስ ይገልጸልና። ሓደ እኳ ብመንፈስ ኣምላኽ ተመሪሑ እንተዘይኮይኑ የሱስ ንሱ ጎይታ እዩ ክብል ከም ዘይክእል፣ ክኾነሉ እውን ከም ዘይክእል፣ ከም ዘይኮነሉ። ክብሪ ንኣምላኽ ይኹን። ኣሜን። ስለዚ ሰብ ብልቡ ተረቲዑ፣ ካብ ሓጢኣቱ ተነሲሑ፣ ንምድሓኑ ድማ በቲ የሱስ ክርስቶስ ዝገበሮ ኣብ መስቀል ዝፈጸሞ ግብሪ ክኣምን ከሎ፣ ከም ቅጽበት ዓይኒ እዩ ብመንፈስ ቅዱስ ከም ብሓድሽ ዝውለድ፣ መንፈሱ ድማ ዝድሕን። ድሕሪኡ ግና ብቐጻልነት ነቲ ህይወት ክርስቶስ ምእንቲ ክነብሮ፣ ብምልኣት ጸጋ ድማ ንኣምላኽ ምእንቲ ከገልግል ብሓይሊ መንፈስ ቅዱስ ክምላእ ኣለዎ። Another faith, another experience, another ተመክሮ ኣሎ ማለት እዩ። ድሒነ ኢልካ ስቕ ኢልካ ክትነብር ትኽእል ኢኻ። ናይ ኣምላኽ ክብሪ ግን ዘይውዳእ ስለ ዝኾነ ካብ ሓደ ክብሪ ናብ ሓደ ክብሪ ዘእትወካ ግን መንፈስ ቅዱስ እዩ። ኣሜን። ንሕናስ ነቲ ምስሊ ኣምላኽ ከም ብመልክዕ ከም ብመስትያት ጌርና እናረኣናዮ ከም ካብ መንፈስ ጎይታ ካብ ክብሪ ናብ ክብሪ ናብ ምስሊ ኣርኣያኡ ንልወጥ። ካብ መንፈስ እቲ መንፈስ እዩ ካብ ክብሪ ናብ ክብሪ ናብ ምስሊ ኣርኣያኡ ክትልወጥ ዝገብረካ። ስለዚ መንፈስ ቅዱስ ተዘይተመሊእካስ ናብ ምልኣት ክርስቶስ፣ ናብ ብጽሕና ወዲ ኣምላኽ፣ ናብ እኹል ሰብኣይ ብዘይ መንፈስ ቅዱስ ክትመጽእ፣ ብዘይ ምልኣት መንፈስ ቅዱስ ክትመጽእ ኣይትኽእልን ኢኻ። ስለዚ ንምድሓን ዝኸውን ከም ቅጽበት ንመንፈስና ዝወልድ ብኡ ንብኡ ጎይታ ኢኻ የሱስ፣ ካብ ሓጢኣተይ ተነሲሐ ንዓኻ ደልየካ ኣለኹ፣ ተቐቢለካ ኣለኹ፣ ናይ ህይወተይ ንጉስ ገይረካ ኣለኹ ምስ በልና መንፈስ ቅዱስ መጺኡ ነቲ መንፈስና ኩክ ምስ ገበሮ፣ ድሕሪኡ ግን ዝመጽእ ናይ መንፈስ ቅዱስ ምልኣት ኣሎ። ምልኣት መንፈስ ቅዱስ። እዚ ካልኣይ ምምላእ መንፈስ ቅዱስ እዚ ድማ ብልሳን ምዝራብ ወይ ከዓ ብኻልእ ቋንቋታት ምዝራብ ዘሰንዮ ምምላእ እዩ። እዚ ምልኣት እዚ ክመጽእ ከሎ ዝረአ ነገር እንታይ እዩ? ምልክት፣ ቀዳማይ ምልክት፣ the first sign, speaking in tongue፣ ብቋንቋታት ምዝራብ። ኣብዚ በጺሕናዮ ዘሎና ክፍሊ ኣብ ከተማ ሰማርያ ዝኾነ ተርእዮ ድማ ንሱ እዩ። ኣብ ሰማርያ፣ ሰብ ሰማርያ ብወንጌል ምስ ኣመኑ እዮም ከም ብሓድሽ ብመንፈስ ቅዱስ ዝተወልዱ። ነቲ ህይወት ክርስቶስ ምእንቲ ክነብርዎ፣ ሓይሊ ምእንቲ ክቕበሉ፣ ወንጌል መንግስቲ ኣምላኽ ኣብ ኩሉ ምእንቲ ክነግሩ ግና ሓይልን ትብዓትን ክረኽቡ፣ ብድሕሪኡ ብመንፈስ ቅዱስ ክምልኡ ናይ ግድን ነይሮም። መንፈስ ቅዱስ ከዓ ተመሊኦም። ሃዋርያ ጳውሎስ ኣብ ቀዳማይ ጉዕዝኡ፣ ቀዳማይ እግሩ ናብ ኤፌሶን ምስ ከደ፣ ኣብኡ ዘጋጠሞ ምስዚ ናይ ሰማርያ ዝመሳሰል ነገር ኣሎ። ኣብ ግብረ ሃዋርያት ምዕራፍ 19 ምስ ከድና፣ ጳውሎስ ናብ ኤፌሶን ከም ዝኸደ፣ ኣጵሎስ ኣብ ቆሮንጦስ ከሎ፣ ጳውሎስ በቲ ላዕላይ ሃገር ሓሊፉ ናብ ኤፌሶን መጸ። ሓያሎ ደቂ መዛሙርቲ ድማ ረኸበ ይብለና። እንታይ ረኺቡ? ናይ መን ደቂ መዛሙርቲ እዮም? ተምሃሮ መጽሓፍ ቅዱስ እዚኣ ሕጂ ክዛረቡ እዮም ማለት እዩ። ናይ መን ደቂ መዛሙርቲ እዮም ኣብ ምዕራፍ 19 ጳውሎስ ዝረኸቦም? ናይ ዮሃንስ እዩ። ናይ ጥምቁ። ዓው ኢልካ። ናይ መን? ናይ ዮሃንስ ዝበለ ዶ ሰሚዐ? ናይ ዮሃንስ መጥመቕ ሰዓብቲ። ዮሃንስ መጥመቕ ስብከቱን ኣገልግሎቱን ክሳዕ ኤፌሶን በጺሑ እዩ። ሓያል ኣገልጋሊ እዩ ነይሩ ማለት እዩ። ኢምፓክት ዝገበረ እዩ ማለት እዩ። ስለዚ ኣብዚ ምስ ከደ ደቂ መዛሙርቲ ረኺቡ፣ ሰዓብቲ። ንሳቶም ድሓር እንታይ ኢልዎም ንዕኦም? ነቶም ደቂ መዛሙርቲ ጥቕሲ 2፣ "ምስ ኣመንኩምስ መንፈስ ቅዱስ ዶ ተቐቢልኩም?" ኢልዎም። ንሳቶም ከዓ ኣይፋልናን፣ ኣይተቐበልናን። መንፈስ ቅዱስ ከም ዘሎ እኳ ኣይሰማዕናን ኢሎም። ንሱ ከዓ እንታይ ኢሉ መሊስሎም? ንሱ ከዓ በየናይ ጥምቀት ደኣ ተጠመቕኩም? ኣትሊስት ሕጂ ገለገለ ሰባት ሰሚዕኩም ትኾኑ ኢኹም። እዞም ኦንሊ ጂሰስ ድዮም ዋላ ሓደ ሓደ ሰባት ክንጥመቕ ከለናስ ብምንታይ ሃዋርያሲ ብየሱስ ክርስቶስ እዮም ኣጠሚቖም እምበር ብስም ኣብን ወድን መንፈስ ቅዱስን ኣየጠመቑን ኢሎም ዝከራኸሩ ኣለዉ። እዚኣ መልሲ እያ። እንታይ ኢሎም ጥራይ እዮም ኣጠሚቖም? ብስም የሱስ ጥራይ ኢሎም እዮም ኣጠሚቖም። ብስም የሱስ። ስለዚ ንሕና ብስም ኣቦ፣ ወዲ፣ መንፈስ ቅዱስ ክንብል የብልናን ንብሉ። እንታይ ደኣ ብሽም የሱስ እናበልና ነጠምቆም ኢሎም ዝዛረቡ ኣለዉ ማለት እዩ። እቲ ኦሪጂናል ክንሪኦ ከለና መጽሓፍ ቅዱስ ንሓድሕዱ ኣይጋጮን እዩ። የሱስ ክርስቶስ ንሃዋርያት ምስ ጸውዖም ክልእኾም ከሎ እንታይ ኢሎም? ኪዱ፣ ወንጌል ንኹሉ ፍጥረት ስበኹ፣ ብስም ኣብን ወድን መንፈስ ቅዱስን እናጥመቕኩም ከኣ እንታይ ግበርዎ? ደቂ መዛሙርተይ ንኹሉ ዝኣዘዝኩኹም ክሕልዉ እናመሃርኩም ደቂ መዛሙርተይ ግበርዎ። ብምንታይ ኢሉ የሱስ ክርስቶስ ሲ ብስም ኣቦን ወድን መንፈስ ቅዱስን ኣጥምቑ ኢሉስ፣ ሃዋርያት ከኣ ነቲ ንሱ ዝበሎ ጥሒሶም ሲ ሓድሽ ናቶም ሕጊ ውጺኦም ኢልካ ምዝራብ ዓይነት እዩ ዝመስል። ግና ንሳቶም እንታይ እዮም ዝብሉ ነይሮም? በቲ የሱስ ክርስቶስ ዝሃበና ስልጣን እዮም ዝብሉ ነይሮም። በቲ የሱስ ክርስቶስ ዝለኣኸና መልእኽቲ መሰረት፣ ሕጂ ድማ ብስም ኣቦን ወድን መንፈስ ቅዱስን ነጠምቐካ ኣለና ይብሉ ነይሮም። ሕጂ ጳውሎስ ኣብዚ ነዚኣቶም እንታይ ኢልዎም? መንፈስ ቅዱስ ተጠሚቕኩም ደኣ መንፈስ ቅዱስ ዝበሃል ከይሰማዕኩም ክትጥመቑ ከለኹምስ ኣትሊስት ሽዑ ከማንሲ ክትፈልጡ ነይርኩም ኢልዎም። ሽዑ ጳውሎስ ዮሃንስ ኢልዎም፣ በቲ ድሕሪኡ ዝመጽእ ማለት ብየሱስ ክርስቶስ ክኣምኑ ነቶም ህዝቢ እናመሃረ ጥምቀት ንስሓ እዩ ዘጥመቐ እምበር፣ እዚ ምስ ሰምዐ እዩ ዘጥመቐ በሎም። ጥምቀት ንስሓ። እዚ ምስ ሰምዑ ብስም ጎይታና የሱስ ተጠምቁ። ሕጂ ብስም ጎይታና የሱስ ተጠምቁ እያ ትብል ዘላ፣ ርኢኹም? ሕጂ ነዚኣ እዮም ክትጥመቕ ከለኻ ብሽም ጎይታ የሱስ ክትጥመቕ ኣለካ ዝብሉ ማለት እዩ። ብሽም ጎይታና የሱስ ተጠመቑ ይብለና። እንታይ ማለት ምዃኑ እቲ ዴፊኒሽን ብምሉኡ እንተጽኒዕናዮ፣ ብሽም የሱስ ተጠመቑ እሞ ኩሉ ክጥመቕ ከሎስ ብሽም የሱስ ክጥመቕ ኣለዎ ይብል ከም ዘየለ ጳውሎስ ኣጸቢቕና ክንሪኦን ክንምርምሮን ንኽእል ኢና። ንጎይታ ተቐቢሎም ምድሓኖም ንየሱስ ከም ተቐበልዎ ዘርኢ ደኣ እምበር ብስም የሱስ ጥራይ ከም ተጠመቑ ዝነግር ነገር ከም ዘይኮነ ክንፈልጦ ንኽእል ኢና ማለት እዩ። ስለዚ ነቲ ህዝቢ እናነገረ ጥምቀት ንስሓ እዩ ዘሰበኸ ኢልዎም ምስ ሰምዑ ተጠምቁ። ደሓር ጥቕሲ 6 ረእይዎ። ጳውሎስ ኢዱ ምስ ኣንበረሎም ከኣ መንፈስ ቅዱስ ናባታቶም ወረደ። ሽዑ ብቋንቋታት ተዛረቡን ተነበዩን። እቶም ሰባት ከኣ ኩሎም ኣስታት 12 ዝኣኽሉ ነበሩ። 12 ሰባት እዮም ነይሮም። እዚኣቶም ጎይታ ተቐቢሎም፣ ተጠሚቖም፣ ድሕሪኡ ኸኣ መንፈስ ቅዱስ ተመሊኦም ይብለና። ሕጂ እታ ጎይታ ተቐቢሎም ማይ ተጠሚቖማ ዝነበሩ ከም ብሓድሽ ተወሊዶም ኣለዉ ብመንፈስ። ዝኣመነ፣ ብክርስቶስ ዝኣመነ ውሉድ ኣምላኽ ክኸውን መሰል ኣለዎ። ኣብቶም ናቱ መጸ፣ እቶም ናቱ ተቐበልዎን ነቶም ተቐበልዎ ዘበሉ ውሉድ ኣምላኽ ክኾኑ መሰል ሃቦም። ጳውሎስ ምስ ሰበኸሎም ነቲ ቃል ተቐቢሎሞ፣ ተረዲኦሞ፣ የሱስ ጎይታ ኢሎም ተቐቢሎሞ፣ ድሒኖም እዮም። ድሕሪኡ ግና መንፈስ ቅዱስ ኣይተመልኡን ነይሮም። መንፈስ ቅዱስ ምእንቲ ክምልኡ ግና እንታይ ገበረ ይብለና? ኢዱ ኣንቢሩ ጸለየሎም። መንፈስ ቅዱስ ናባታቶም ከም ዝወረደ ኸኣ ዝረአን ዝስማዕን ነይሩ። ከም ዝወረደስ ይፍለጥ። ከም ዝደሓነ ኣሚኑ መንፈስ ቅዱስ ከም ዝወረዶ ኣይፍለጥን እዩ፣ ኣይትፈልጦን ኢኻ። መንፈስ ቅዱስ ከም ተመልአ ግን ዝረአ ነገር ኣሎ። እቲ ዝረአ ነገር ኣብዚ ኢልዎ ዘሎ መንፈስ ቅዱስ ምስ ተመልኡ ድማ ብቋንቋታት ተዛረቡ፣ ተነበዩ ኸኣ ይብለና። እምበኣር ጴጥሮስን ዮሃንስን ሕጂ ኣብ ሰማርያ ምስ በጽሑ ነቶም ዝኣመኑ ኢዶም ኣንቢሮም ጸለዩሎም። ኢዶም ኣንቢሮም ምስ ጸለዩሎም ድማ መንፈስ ቅዱስ ኣባታቶም ወረደ። ኩላቶም ድማ መንፈስ ቅዱስ ተቐበሉ። መንፈስ ቅዱስ ከም እተቐበሉ ዝረአን ዝስማዕን ነገር ከም ዝነበረ ክንግምት ንኽእል ኢና። ብመንፈስ ቅዱስ ከም እተመልኡ ብኡ ንብኡ ዝተረኣየ እንታይ ከም ዝኾነ ኣብዚ እኳ እንተዘይነገረና፣ ኣብ ካልእ ክፍሊ ጽሑፋት ግና ሰባት መንፈስ ቅዱስ ምስ ተመልኡ ዝተረኣየን ዝተሰምዐን ነገር እንታይ ከም ዝኾነ ገሊጹልና ኣሎ። እቲ መንፈስ ቅዱስ ኣብ ልዕሊ እቶም ዝኣምኑ ምስ ወረደ ዝተኸስተ ነገር እንታይ ከም ዝኾነ ተገሊጹ ንረኽቦ ኢና። ኣብ ግብረ ሃዋርያት ምዕራፍ 2 ካብ 1 ስጋዕ 4 መንፈስ ቅዱስ ኣብኣታቶም ምስ ወረደ ብቋንቋታት ከም ዝተዛረቡ ይነግረና። ኣብ ግብረ ሃዋርያት ምዕራፍ 7፣ እዚ ነንብቦ ዘለና ምዕራፍ 8፣ ኣብ ግብረ ሃዋርያት ምዕራፍ 10፣ ኣብ ግብረ ሃዋርያት ምዕራፍ 19 እቲ ምልኣት መንፈስ ቅዱስ ዘሰንዮ ምልክታት ከም ዝነበሮ ንርኢ። ኣብ ሰብ ሰማርያ መንፈስ ቅዱስ ምስ ወረደ እተራእየ ነገር ድማ ልክዕ ከምቲ ኣብ ማሕበር የሩሳሌም ኣብ ሃዋርያት ዝኾነ እዩ ኮይኑ። እቲ ምልክት ብልሳን ምዝራብ ምንባዮም፣ እዚ እዩ ነይሩ እቲ ምልክት። ስምዖን ጠንቋሊ ዝረኣዮ እንታይ እዩ? ርእዩ ኣሎ ማለት ዝረአ ነገር እዩ። ርእዩ እኮ እዩ። መንፈስ ቅዱስ ክምልኦ ከሎስ እዚ ምስ ረኣየ ኣጎምጅዎ፣ ሃነፍነፍ እዩ። ስለዚ ዝረአ ነይሩ ማለት እዩ። ዝስማዕ ነይሩ። እቲ ዝረአን ዝስማዕን ካብቲ መሰረት መጽሓፍ ቅዱስ ተሪልና ክነጽንዖ ከለና ግና ምዝራብ ቋንቋታት ከም ዝነበረ፣ ትንቢት ከም ዝነበረ ክንርኢ ንኽእል ኢና። ስለዚ ስምዖን እቲ ጠንቋሊ እዚ ምስ ረኣየ ይብለና፣ እዚ ምስ ረኣየ እቲ ኢደይ ዘንብረሉ መንፈስ ቅዱስ ምእንቲ ክቕበልሲ ንኣይ ከኣ እዚ ስልጣን ዝሃቡኒ ኢሉ ገንዘብ ኣውፅኣሉ። ኣጸቢቕኩም ኣብዚ ክትሰምዑኒ ይደሊ። ስምዖን ጠንቋሊ ገንዘብ ኣውፂኡ ንህያብ መንፈስ ቅዱስ ካብ ሃዋርያት ክዕድጎ ክሓስብ ዝገበሮ ነገር ሓደ ንሃዋርያት ከም ርእሱ ገይሩ ስለ ዝረኣዩ። ስምዖን ጠንቋሊ ንጴጥሮስን ንዮሃንስን ክሪኦም ከሎ ንሱ መስተንክር ገባሪ እንዲ ነይሩ፣ ዓቢ ተባሂሉ ዝጽዋዕ። እዚኦም ከኣ ካባይ ልዕል ዝበሉ ብስልጣን ቁሩብ ዝሓልፉን እምበር ከማይ ኢሉ እዩ ወሲድዎ። ነቲ ምልኣት መንፈስ ቅዱስ ሃዋርያት ብግብሪ ጥንቁልና ይገብርዎ ከም ዘለዉ ገይሩ እዩ ወሲድዎ። ስለዚ ድማ እዩ ነቲ ምስጢር ሓይሊ ናይ ሃዋርያ ነቲ መንፈስ ቅዱስ ከመይ ገይሮም ከም ዝገብርዎ እቲ ምስጢር ክፈልጥ ስልጣን ክወሃቦ ምስ ሃዋርያት ኣብ ዋጋ ዕዳጋ ኣትዩ። እቶም ኣቦታት እምነት ክዛረቡ ከለዉ ስምዖን ጠንቋሊ ዝገበሮ ግብሪ ምዕዳግን ምሻጥን መሰረት ገይሮም ነዚ ግብሪ ዕዳጋ መንፈሳዊ ነገር ኣብ ዋጋ ዕዳጋ ኣእቲኻ ብገንዘብ ምሻጥ ሽም ሂቦም ኣለዉ። ኣብ ገዛኹም ምስ ከድኩም ጉግል ግበርዎ ኢኹም። ሳይሞኒ ኢሎሞ። SIMONY። ሳይመን እንዲሁ ሳይሞኒ ኢሎሞ። ሳይሞኒ ማለት መንፈሳዊ ነገር ኣብ ዋጋ ዕዳጋ ኣብ ገንዘብ ምሻጥ ምልዋጥ ምእታው ማለት እዩ። እቲ ዴፊኒሽን ሳይሞኒ is the act of selling church office, roles, sacred things። ናይ ቤተ ክርስቲያን ዝኾነ ናይ ጎይታ ዝኾነ ብገንዘብ ክትሸጦ፣ ብገንዘብ ክትልውጦ፣ ክትዕድጎ ከለኻ ዝግበር ግብሪ ሳይሞኒ ኢሎሞ። ካበይ እዮም ኣምፂኦሞ እንተኢልና ካብዚ ናይ ስምዖን ጠንቋሊ ካፍታ ሽሙ ኣምፂኦም እዮም ገይሮሞ። ድሕሪኡ ተራእየ ተኸስተ ኣብ ቤተ ክርስቲያን ዝኾነን ዝተራእየን ሕጂ ኸዓ ዝኸውን ዘሎን ግብሪ ሳይሞኒ ኣሎ። እዚ ግብሪ ምሻጥን ምዕዳግን መንፈሳዊ ነገራት ካብ ሽም ስምዖን ወሲዶም እዮም ሳይሞኒ ዝበልዎ። መንፈሳዊ ስልጣን ብገንዘብ ምሻጥ፣ መንፈሳዊ ህያባት ኣምላኽ ብገንዘብ ምሻጥ፣ ገንዘብ ከተኻዕብተሉ ኢልካ ነቲ ህያብ ኣምላኽ ምሕሳብ ኣዝዩ ኣዝዩ ኣብ ቅድሚ እግዚኣብሔር ፉንፉን ከም ዝኾነ ከነስተውዕለሉ ይግባእ። ቋፂርካ ሓመድ፣ ዘይቲ እተጸለየሉ ዘይቲ፣ እተጸለየሉ ማይ ክጽለየልካ እየ እሞ 1000 ቅርሺ ሃበኒ፣ ከምዚ ክገብረልካ እየ እናተባህለ ዝግበር ኣብ ቤተ ክርስቲያን፣ ኣብ ታሪክ ቤተ ክርስቲያን ጋሻ ኣይኮነን። ምስትውዓል እዩ ዘድልዮ። ኣብዚ ቀረባ ግዜ ቅድሚ ክልተ ሰለስተ ዓመት ኣቢሉ ኣብ ደንቨር ዝኾነ ሓደ ፓስተር ልዕሊ 10,000 ኣባላት ዝነበርዎ ክኸይድ ከሎ ንኻልእ ፓስተር ኣብ ዋጋ ዕዳጋ ገይሩ 1 ሚልዮን ድዩ 1 ሚልዮን 3 ሚልዮን ሸይጡሉ እታ ቤተ ክርስቲያን ከይዱ ካልእ ቤተ ክርስቲያን ከፊቱ። እዚ ገድኩም ክትርእይዎ ትኽእሉ ኢኹም። ኣብ ፓብሊክ ዝወፀ ነገር እዩ። ኣነ ብእዝነይ ዝሰማዕኩም ዋጋ ዕዳጋ ገይሩ ሸይጥዋ። እቶም ህዝቢ ተሸይጦም። ኢማጅን ኣነ ክሸጠኩም ምስ ካልእ ፓስተር ተባሂለ። ኣታ ክንደይ እዮም? 250 እዮም። 200 እዮም። እሞ ክንደይ ደኣ ትበኒ? ንወርሒ እኮ ክንድዚ ኢና ንእቱ። ብሞባ ብዕሽር። ስለዚ፣ 1 ሚልዮን ተሃብካኒ ኣክል እዩ። ይሽየጡ ማለት እዩ። ኣመንቲ ኣባጊዕ ይሽየጡ። ከይፈለጡ ይሽየጡ። ሳይሞኒ፣ ሳይሞኒ ኣሎ። እንተዘይገዛእኩማ እዚኣ ተባሂሉ ክንደይ ማዕተብ እንተዘይገዛእካ፣ ኣብዚ ዝእሰር እንተዘይገዛእካ፣ ዝንጥልጠል ኣብ ገዛ እንተዘይገዛእካ፣ ገዚ ዘይቲ እንተዘይገዛእካ ኢልካ ዘሎ ነገራት ንበይኑ ዓይነት እዩ። ናይ ስምዖን ጠንቋሊ ባህሪ እዩ። ባህሪ ስምዖን ናይ ጠንቆልቲ ባህሪ እዩ። መጽሓፍ ቅዱስ ክነግረና ከሎ ኣብ ወንጌል ማቴዎስ ምዕራፍ 10 ንርአዮ። ቃል ኣምላኽ ክነግረና ከሎ ነቶም 12 ሃዋርያት በብኽልተ ገይሩ ክልእኮም ከሎ ጎይታ፣ "ኬድኩም ድማ መንግስተ ሰማያት ቀሪባ ኣላ ኢልኩም ስበኹ፣ ሕሙማት ኣሕውዩ፣ ምዉታት ኣተንስኡ፣ ለምጻማት ኣንጽሁ፣ ኣጋንንቲ ኣውጽኡ፣ ብኸምኡ እተቐበልኩሞ ብኸምኡ ሃቡ።" ኣሜን። ህያብ ኣምላኽ ብኸምኡ ንቕበሎ፣ ብኸምኡ ኸዓ ንህብ። ኣሜን። እቲ ብኸምኡ እተቐበልካዮ ብገንዘብ ክትሸጦ፣ ንርእስኻ ከተኻዕብት፣ ናይዛ ምድሪ ነገር ክትገብር ዝግበር ነገር ናይ ጠንቋሎ ስራሕ ጥራይ እዩ። ስለዚ እግዚኣብሔር ኩሉ ውህበቱ ብነጻ እምበር ብመሸጣ ኣይህብን እዩ። ያኢ ሓጥእን ድኹምን ሰብሲ ንኣምላኽ ዝበቅዕ ህያብ ኣለዎ ኮይኑ ንኣምላኽ ብገንዘብ ክዕድጎ፣ ንኣምላኽ ብገንዘብ ክንዕድጎ፣ ህያባቱ ብገንዘብ ክንዕድጎ፣ ምሕረቱ ብገንዘብ ክንዕድጎ፣ ምድሓኑ ብገንዘብ ክንዕድጎ፣ ፈውሱ ብገንዘብ ክንዕድጎ ጽላለ እዩ። ጽላለ እዩ። መንፈስ ቅዱስ ብገንዘብ ኣይዕደግን። ህያብ ኣምላኽ ብገንዘብ ኣይዕደግን እዩ። ምሕረት ኣምላኽ ብገንዘብ ኣይዕደግን እዩ። ፈውሲ ኣምላኽ ብገንዘብ ኣይዕደግን እዩ። ኣሜን። ቃል ትንቢት ብገንዘብ ኣይዕደግን እዩ። ኣሜን። ቃል ኣምላኽ ብገንዘብ ኣይዕደግን እዩ። ኣሜን። ኣምላኽ ብገንዘብ ኣይዕደግን እዩ። ብገንዘብ ኣይትመንን እዩ ኣምላኽ። ምድሓን ብገንዘብ ኣይዕደግን እዩ። ኣምላኽ ነቶም ዝኣምንዎ ብኸምኡ ብነጻ እዩ ዝህቦም። ቃል ኣምላኽ ክነግረና ከሎ ኣብ ኢሳይያስ ምዕራፍ 55 ጥቕሲ 1፣ "ኣቱም ጽሙኣት ኩልኹም፣ ኣቱም ጽሙኣት ኩልኹም ናብ ማያት ንዑ፣ ኣቱም ገንዘብ ዘይብልኩም ከኣ ንዑ ተሻየጡ እሞ ብልዑ። እወ ንዑ ብዘይ ገንዘብ ብኸምኡ ጸባን ወይንን ኣሜን። ተሻየጡ።" ብኸምኡ ኢና ብነጻ እዩ። እቲ ዘሕዝን ኣምላኽ ብኸምኡ ብጸጋ በረኸት ክህበኩም ንዑ እንዳበለ ከሎስ ደቂ ሰባት ግና ንበረኸት ኣምላኽ ክዕድግዎ ህርዲ ክብሉ ይጽዕሩ። እንተዘየውፅኡሲ ዘይሃቦም ኮይኑ ስምዖም ክዕድግዎ ደልዩ ህርዲ ክብሉ። ነዚ ከምዚ ዓይነት ባህሪ ሃዋርያ ጴጥሮስ ዝበሎ ነቕልበሉ። ንስምዖን ጠንቋሊ ኣበርቲዑ እዩ ተዛሪብዎ። ጴጥሮስ ግና ነዚ ህያብ ኣምላኽ ብገንዘብ ክትገዝእ ስለ ዝሓሰብካ ወርቅኻ ምሳኻ ይጥፋእ። ዘገርም፣ እቲ ይጥፋእ ዝብል ቃል ኣብ ትግርኛ ይኹን ኣብ እንግሊዝኛ ይኹን ክትርጎም ከሎ ኣፍኪሶሞ እዮም። ኣፍኪሶሞ። ኣብ ሲኦል ተደርበ፣ ብሓዊ ሕረር፣ ኣብቲ ሓሰኽኡ ዘይመውት ስቓይን ቃንዛን ዘለዎ ወርቅኻን ንስኻን ኣብኡ እቶ ዝብል ብርቱዕ መግናሕቲ ከም ዝገንሖ ኢና ንርኢ። ወርቅኻ ምሳኻ ይጥፋእ። ነቲ ህያብ ኣምላኽ ብገንዘብ ክትገዝኦ ስለ ዝሓሰብካ ወርቅኻ ምሳኻ ይጥፋእ። ድሕሪኡ ክነግር ከሎ ልብኻ ኣብ ቅድሚ ኣምላኽ ቁኑዕ ስለ ዘይኮነ ኸዓ ኣብዚ ነገር እዚ ኣበየናይ ኣብቲ ምድሓን፣ ኣብቲ ህይወት፣ ኣብቲ ምልኣት መንፈስ ቅዱስ፣ ኣብቲ ምሕረት ግደ። What a loss! ክሳራ የብልካ። ስምዖን ጠንቋሊ ብዛዕባ መንፈስ ቅዱስ ጉጉይ ኣረኣእያ እዩ ነይርዎ። ንህያብ መንፈስ ቅዱስ ንመሸጣ ከም ዝወርድ ኣቕሓ ኮሞዲቲ ገይሩ እዩ ርእይዎ። As a commodity። ንመንፈስ ቅዱስ ከም ኣምላኽ፣ ከም ሓይሊ ኣምላኽ ገይሩ ኣይረኣዮን። ስለዚ ድማ ሰይጣናዊት ዝኾነት ዘይተድሕን እምነት ሒዙ ተሪፉ። ብኣ ገይሩ ከዓ ጠፊኡ። ጠፊኡ። ኣይደሓን። ታሪኹ ክንርኢ ከለና ኣይደሓን። ዳሕራይ ክንሪኦ ኢና ብዛዕባ ሓጢኣት ዘለዎ ጉጉይ ኣረኣእያ። ተኣሲርካ ኢኻ፣ ከምዚ ኢኻ፣ ከምዚ ኢኻ፣ ከምዚ ኢኻ ምስ በሎሲ ንኣምላኽ ምሕረት ኣይለመነን። ካብ ዝበልኩሞ ነገር ከይበጽሓኒሲ ጸልዩ። ናይ ቃል ዓለም ዓይነት ድሓር ክንዛረበሉ ኢና። ኣይተናስሐን። ስለዚ ጉጉይ ኣረኣእያ ኣብ መንፈስ ቅዱስ ዝነበሮ ስምዖን ጠንቋሊ ዘይተድሕን እምነት ሒዙ ክተርፍ ገይርዎ እዩ። ኣብ መወዳእታ ሰዓትና ኣኺሉ ስለ ዝኾነ እታ ትቕጽል ራብዐይቲ ነጥቢ፣ ስምዖን ጠንቋሊ ብዛዕባ ሓጢኣት ጉጉይ ኣረኣእያ፣ wrong view of sin፣ ናይ ሓጢኣት ጉጉይ ኣረኣእያ ከም ዝነበሮ ኸዓ ኣብ ዝመጽእ ክንርኢ ኢና። ንሕጂ ብዚ ኣኽለና። ካብ ዘለናዮ ሓፍ ኢልና ንጎይታ ኣመስጊንና ከይድና። እግዚኣብሔር ይባርኽኩም።